መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ደቅና ኣብ ኪንደርጋርተን ዘለዉ ከመይ ይህልዉ፣ ከመይ ይስምዖም ይኸውን ኣብ ኪንደርጋርተን ክዛረበኩም ይደሊ። እዚ ኸኣ ካብ ምንታይ ተበጊሰ፣ ኣብዚ ቀረባ ግዜ ብዙሕ ዝተፈላለየ ሪፖርት ነይሩ ብዛዕባ ዝተፈላለየ ኪንደርጋርተን። ኣብ ሜድያ ከማን ኣምጺኦሞ ነይሮም፣ ከም በዓል RTL፣ ካልኦት ከማን ኣብ ቴሌቪዝን ድዩ ኣብ ዩቱብ ከማን ትረኽብዎ ኢኹም። ሕጂ ኸኣ ነቲኦም ትግርኛ ተዛረብቲ ሓበሬታ ክህብ ይደሊ ማለት እዩ። እዚ ኸኣ እንታይ እዩ? ካብ ዝተፈላለየ ኪንደርጋርተን እቲኦም ቆለውዕ ጽቡቕ ከም ዘየለዉ፣ ጽቡቕ ከም ዘይተሓዙ በቲኦም ሰራሕተኛታት፣ ያ፣ ዝተፈላለየ ጉዳያት ከም ዝፍጸም ኣብ ኪንደርጋርተን ይነግሩ ማለት እዮም ነዚ ሜድያ። ሶ እቲኦም ሜድያ ከዓኒ ይፍትሽዎ ማለት እዩ፣ ከም በዓል RTL ወይ ዝኾነ ጋዜጣ ማለት እዩ። እዚ ኸኣ እንታይ እዩ? ንኣብነት ኣብ ደቡብ ጀርመን እያ ነይራ ሓንቲ ኪንደርጋርተን። ኣበይ እንታይ ክነግሩኻ ኣይክእሉን እዮም። ብድብድቡ ጥራዩ፣ ግን ናይ ፕራይቨት እያ ነይራ። እዚ ናይ መንግስቲ ኪንደርጋርተን ኣይነበረትን። እዚ ኸኣ ዝተፈላለያ ኣዴታት ደቅና ጽቡቕ የለውን፣ ኣብኡ ክኣትዉ ይደልዩን እዮም፣ እንዳበኸዩ እዮም ዝኣትዉ፣ ኣብኡ ክተርፉ ይደልዩን እዮም ገለ ኢለን ይዛረባ። ገሊኦም ቆለውዕ ከዓኒ እንታይ ከም ዝፍጸም ኣብቲ ኪንደርጋርተን ይነግርዎም ማለት እዩ። ብኸምኡ ዝተፈላለየ ሓበሬታ ምስ መጾም እንታይ ገይሮም፣ ኣብዚ ንኣብነት RTL ብሓንቲ ንኣብነት እየ ከምጻልኩም፣ ግን ከምኡ ኸኣ ብዙሕ ካልእ ንኣብነታት ኣሎ። እዚ ኸኣ እንታይ እዩ? ሓንቲ ሰራሕተኛ መሲላ ኣብኡ ስራሕ ደልየ ኣለኹ ኢላ ትኣቱ ማለት እዩ። ሽዑ እቲ ኩነታት ባዕላ ናይ ብሓቂ እዚ ዝበሃል ዘሎ በቲኦም ስድራ ቤት፣ በቲኦም ቆለውዕ ኸኣ ሓቂ ድዩ ኢላ ትምርምሮ ማለት እዩ። ኣብኡ ከም ሰራሕተኛ ትቑጸር ማለት እዩ። ካመራ ኸኣ ሒዛ ትኣቱ፣ ኩሉ ኸኣ ኣብ ቪድዮ ትመልኦ። እቲ ኣብ ቪድዮ ምምላኣ ኸኣኒ መታን ደሓር፣ ያ፣ ሕቶን መልስን ክገብሩ ድማ ኸኣ፣ ያ፣ ክኸስዎም፣ ክሓትዎም፣ ስለምንታይ ከምኡ ትገብሩ ኣለኹም በዚኦም ቆለውዕ ኢሎም ማለት እዩ። እዚ ኸኣ እንታይ እዮም ኣስተብዒሎም? ንኣብነት እታ ቆልዓ ክበኪ ከሎ ቀልጢፎም ኣይእብድዎን እዮም። ፈሊጠን ስቕ ኢለን ይሓድግኦም። ነዊሕ ግዜ እንዳተሳቀየ ይሪኦኦ ነቲ ቆልዓ፣ ገለ፣ ያ፣ ሓገዝ ኣድልይዎ ድዩ ገለ ፈሊጠን ማለት እዩ። ተሃኪወን ድዩ ወይ ካብ ምንታይ ተበጊሰን እሱ ናተን ክስታይ እዩ። ግን እቲ ቆልዓ ይብድልኦ ኣለዋ ማለት እዩ። ከምኡ ከዓኒ ወይ ድማ እንዳበኸየ ክሪኦኦ ከለዋ ከምዚ የላግጻሉ። እዚ ኸኣ ብጣዕሚ፣ ያ፣ ከም ዝሃረምካዮ እዩ። በርከ ኣብቲ ሓገዝ ዘድልዮስ ክተላግጸሉ ከለኻ ቆልዓ ዝገደየ ጉድኣት እዩ ዝፈጥረሉ ኖ። ንደሓር ከማን፣ ያ፣ እምነት ከማን ኣብ ወዲ ሰብ ክሕድር ኣይክእልን እዩ። ብሕልፊ ኣብ ብንእሽተኻ ተሕልፎ ከምኡታት፣ ያ፣ ጽቡቕ ኣይኮነን ናትካ እምሮ ማለት እዩ። ንደሓር ድዩ ንሽዕኡ ከማን፣ ያ፣ ክስታይ እዚ ነቲ ቆልዓ ስኒ እምነት ኣብ ወዲ ሰብ የጉድለሉ፣ ድማ እምነት ከማን ኣብ ነብሱ ከምኡ ኸኣ የጉድለሉ ማለት እዩ። ኣነስ ያ፣ ፍቱ ቆልዓ ኣይኮንኩን ወይ ዝደልየኒ የብለይን። ያ፣ ክፉእ ይስምዖ፣ ብዙሕ ክፉእ ስምዒት ይሓድገሉ ማለት እዩ። ሶ ወይ ድማ ከብልዖኦም ከለዋ ኸኣ ብሓይሊ የብልዖኦም። እንድሕር እዚኣ ዘይገበርካ ወይ እዚኣ እንድሕር ዘይበላዕኻ፣ እዚ እንድሕር ዘይፈጠርካ፣ ኣዴኻ ኣይትመጽን እያ ኢለን ከኣ የፈራርሕኦም። ኣቦኻ ኣይመጽን እዩ፣ ኣይወስዱኻን እዮም ስድራ ቤትካ ካብዚ ኪንደርጋርተን። ወይ ድማ ብሓይሊ ከብልዕዎም ከለዉ፣ ንኣብነት እሱ ከማን ብናይ ፕሳይኮሎጂ ኣብዚ፣ ያ፣ ነቲ ቆልዓ ኦፍ ኮርስ ክተብልዖ ኣለካ። ገሊኦም ቆለውዕ ከኣ ብዙሕ ኣፐታይት፣ ሸውሃት የብሎምን። ግን ብናይ ፕሳይኮሎጂ ከምኡታት ኣይፍቀድን እዩ። ንሓደ ቆልዓ ብሓይሊ ብላዕ ክትብሎ፣ ቀስ ኢልካ፣ ያ፣ ቀስ ኢልካ ስኒ፣ ያ፣ ደስ ከም ዝብሎ ወይ ደስ ዝበሎ መግቢ ክትቅርበሉ ይሓይሽ ካብ ብሓይሊ ክተብልዖ። ከምዚ ብግዴታ ኣይደሊን እየ እንዳበለ ክትውትፈሉ ወይ ዝኾነ ነገር ከኣ ድሕሪኡ ክትከልኦ ማለት እዩ። እዚ ኸኣ ፈጺሙ ኣይፍቀድን እዩ ኣብ ኣተዓባብያ ብናይ ክስታይ ማለት እዩ፣ ብናይ ፕሳይኮሎጂካሊ ጉድኣት ኣለዎ እዩ ዝበሃል። ቀዳማይ ነገር እቲ መግቢ ምብላዕ ንባዕሉ ከምዚ ስትረስ ክፈጥረሉ ይኽእል እዩ ንደሓር ማለት እዩ። መኣስ እዩ ዝጠሚ ዘሎ፣ መኣስ እዩ ዘይጠሚ፣ ወይ ድማ ኣየናይ መግቢ እዩ ናይ ብሓቂ ደስ ዝብሎ፣ ኣየናይ እዩ ዝሰማምዖ ከማን ስኒ ከለልዮ ኣይክእልን እዩ። እንድሕር ኩሉ ግዜ ብሓይሊ ኮይኑ ጭራሽ ከማን ብኡ ገይሩ መግቢ ክጸልእ ይኽእል እዩ። ወይ እቲ ስቶሞኮ ናቱ ከማን ከም ዘይቅበሎ፣ ፐርከ ኣብ ግዜ ስትረስ እዩ ዝበልዕ ዘሎ። ነቲ ቆልዓስኒ ብዙሕ ጸቕጢ፣ ብዙሕ ጭንቀት ትገብረሉ ኣለኻ። እንዳብ ክበልዖ ከሎ ከማን ስኒ ከስተማቕሮ ይክእልን እዩ። እንዳበኸየ ክበልዕ ከሎ ብሓይሊ እዩ በቃ ከምዚ፣ ያ፣ ባዕልና ከማን እንድሕር ኣስተብሂልና፣ እንድሕር ስትረስ ኣለና ኣብ ዓቢ ሰብ እንድሕር ኣስተብሂልኩም ሸውሃትካ ይዕጸው እዩ። ከምዚ ጭራሽ ጥሜት ከማን ኣይስምዓካን እዩ። ወላ ሓደ እቲ ከማን እንታይ እዩ ደስ ዝብለካ ኣብቲኣ እዋን እቲኣ ስኒ ኣይትፈልጦን ኢኻ። ስለምንታይ እቲ ሓንጎልካ እቲ ስትረስ ንባዕሉ ስኒ ክሳብ ክንደይ ዓብሊልካ ከም ዘሎ ሽዑ ኢኻ ትፈልጥ። ኣብ ግዜ ስትረስ ዘለካ ከማን ብዙሕ ሰብ ጭራሽ ይቐጥን እዩ ብብዝሒ። ስለ መግቢ ከማን ደስ ዘይብሎ ይዕጸው። ከምኡ ከዓኒ ኣብ ቆለውዕ እንድሕር ደስ ዘይብሎም ኮይኑ ብሓይሊ ክተብልዖም ስኒ ክስታይ እዩ፣ ጎዳኢ እዩ፣ ጎዳኢ እዩ። ብርከ ከስተማቕርዎ ይክእሉን እዮም። ስትረስ ኢኻ ትገብረሎም ዘለኻ። እስኻ ምናልባት ኣብ ገዛና ከማን ከምኡ ንገብር ንኸውን ገሌና፣ ስለ እቲ ቆልዓ ያ፣ ከምዚ መግቢ ካብ ቀደሙ ብዙሕ ስለ ዘይደፍኣሉ ወይ ከይሓምም ኢልካ ማለትስ ጽቡቕ ነብሲ ክህልዎ፣ ድሓር ከኣ ቀልጢፉ ከይሓምም ኢልካ ክተብልዖ ትደሊ። ገሊኦም ቆለውዕ ኣፐታይት ስለ ዘይብሎም። ግን ብኻልእ ኣገባብ እንታይ እዩ ዝሰማምዖ ወይ እንታይ እዩ ደስ ዝብሎ ኢልካ፣ እቲ ናይ ቆለውዕ ዝበሃል ወይ መግቢ ቀይርካ፣ እቲ ምናልባት እቲ ንሕና ንበልዖ ደስ ኣይብሎን ይኸውን፣ እንታይ ዓይነት መግቢ ካልኦ ኣሎ ቆለውዕ ዝያዳ ዝፈትዎ ኢልካ ድማ ከኣ ጥዕና ዘለዎ መግቢ ባዕልኻ ክትጣበብ ኣለካ እምበር፣ ከምዚ ብሓይሊ እንድሕር ኣብሊዕኻዮስ ከም ዘየብላዕኻዮ፣ ነቲ መዓንጥኡ ከማን ክቕበሎ ይክእልን እዩ። ከማን፣ ያ፣ ስትረስ ክገብረሉ ክእል እዩ ብሓጺሩ። ያ፣ እዚ እንታይ ዝበሃል፣ እቲ ናይ መግቢ ካልቸር ኣብኡ ዘሎ ስኒ ንጽቡቕ ፖዚቲቭ ኣይትማዕብሎን ኣለኻ ማለት እዩ። ስለዚ ኣነ ስለምንታይ እዚ ኢታት ዝነግረኩም ዘለኹ፣ ቀዳማይ ነገር ኣፍልጦ ክህልወካ ከሎ ብዛዕባ እቲ ኩነታት፣ ንሕና ኩሉ ግዜ እንታይ ዝመስለና ምዕቡል ሃገር እዩ፣ ኩሉ ስሩዕ ነገር እዩ፣ ማለትስ ከምዚ ኢታት ኣብ ኪንዳጋርትን ወይ ኣብ ትምህርቲ ክፍጸም ኣይክእልን እዩ ኢና ንብል። ኣብ ገሊኡ ኪንዳጋርትን ከማን ኣብዚኣ ዘይኮነት ካልእ ዝተፈላለየ እንደ ፈቲሸ ከምኡታት ዶኩመንቴሽን ዘሎ፣ ይሃርምዎም ወይ ብሓይሊ ከምዚ እንድሕር ክዳውን ክኽደኑ ዘይደለዩ ከምዚ ይቕንጥውዎም ዓይነት፣ ብሓይሊ ይኣስርዎም፣ ብኢዶም ማለት እዩ። ከምዚ ኣብ ኢዶም ብሓይሊ በቃ ከምዚ ከምኡ ከዓ ኖርማል ኣይፍቀድን እዩ ብዛ ዓዲ። ዝኾነ ሓይሊ ኣብ ቆልዓ ወይ ጸቕጢ ክትፈጥር የብልካን እዩ ዝብል እቲ ሕጊ። እቲ ፕሳይኮሎጂ ከማን ብንዕኦም ስኒ ንደሓር ስኒ ብዙሕ ክጎድኦም ይኽእል እዩ ኣብ እምሮ ኩነታት ማለት እዩ። ስለዚ እሳቶም ከዓ እሱ እዮም ተማሂሮም እቲኦም ኣብ ኪንዳጋርትን ዝሰርሑ። ስለዚስ ካባና ንላዕሊ እሳቶም ክፈልጥዎ ይግብኦም። ከመይ ጌርካ ኢኻ ንቆልዓ ክትሕዝ ዘለካ፣ ከመይ ክትዕብዮ ኣለካ፣ ብምንታይ እዮም፣ ስለምንታይ እዮም ከምኡ ዝገብሩ ክትብል ኣይትኽእልን ኢኻ። ግን ሓደ ከምኡ ኣብቲ ዶኩመንቴሽን ዝበልዎ ንባዕሎም ስትረስ ስለ ዘለዎም እቲኦም ኣብኡ ዝሰርሑ ንባዕሎም እቲ ስትረስ ናቶም ስኒ ኣብቲኦም ቆለውዕ ከውፅዎ ይፍትኑ፣ ወይ እቲ ስርሖም ሰልችዎም ኣሎ። ዓመታት ምስ ኣብኡ እንዳሰርሑ እቲ ዋጭ ዋጭ ናይ ቆልዑ ምስቲ ግዜ ይጸልኦኦ፣ ዓመታት ዝሰርሓ ሽዑ ቅጭ የምጻለን። ከም ቀደመን ስኒ ነቲኦም ቆለውዕ ኣይሕዛን እየን። ድማ ብዙሓት ቆለውዕ ኣብዚ እዋን እዚ ከዓ ካብ ቀደም ንላዕሊ ይኸብድ ኣብ ኪንዳጋርትን ወይ ኣብ ትምህርቲ ክትምህር። ብርከቲኦም ቆለውዕ ብተፈጥሮ ወይ ብነብሶም ኣብዚ ግዜ እዚ ብዙሓት ስለ፣ ያ፣ ከምዚ ካብ መጠን ንላዕሊ ውዑያት ስለ ዝኾኑ፣ ዝኾነ ዘረዳእኻዮም ከዓ ቀልጢፎም ኣይቕበልዎን እዮም። ናይ ሎሚ ቆለውዕ ማለት እዩ። ከምዚ ገሊኦም ዲስካሽን ክገብሩ ይፍትኑ፣ እቲኦም ክዛረቡ ዝኽእሉ ስለምንታይ ገለ ኢሎም የዳኽሙኻ፣ ወይ ድማ ገሊኦም ከዓ ጭራሽ ክገብርዎ ኣይደልዩን፣ ይኣብይዎም። ኣብ ገዝኦም ከዓ ስነ ስርዓት ዘይተምሃሩ ወይ ኣብ ገዝኦም ከማን ሰላም ዘየለ። ሕጂ ንኣብነት ብዙሕ ግዜ እዚ ከማን ዓቢ ጸገም ኮይኑ ዘሎ ኣብ ትምህርትን ኣብ ኪንዳጋርትን ኣብ ዝተፈላለየ ሪፖርት ወይ ዶኩመንቴሽን ትሰምዖ፣ ኣብዚ እዋን እዚ እቲኦም ቆለውዕ ንባዕሎም ኣብ ገዝኦም ሰላም ከም ዘየለስ በቲ ጠባዮም ትፈልጦ ኢኻ፣ ክተለልዮ ትኽእል ኢኻ ንቆልዓ። እንድሕር ኣብ ሰላም ቦታ ዘይነብር ኣሎ፣ ወይ ኣብ ጽቡቕ ቦታ እንድሕር ምስ ኣዲኡ ድዩ ምስ ኣቦኡ ድዩ ወይ ምስ ክልቲኦም ድዩ፣ እቲ ኩነታት ኣብቲ ገዛ ዘሎ ሰላም እንድሕር ዘየለ ወይ እቲ ኣተዓባብያ ጽቡቕ እንድሕር ዘይኮነ፣ ብዝተፈላለየ ኣካይዳ ናይቲ ቆልዓ፣ ጠባይ ናይቲ ቆልዓ ኣሎ። ደሊኹም ንበይኑ ከምጻልኩም ይኽእል እየ። ክተለልዮ ትኽእል ኢኻ። ስለዚ እቲኦም ቆለውዕ ኣብ ብዙሕ ግዜ ከምዚ ንባዕሎም ስኒ እቲኦም ቆለውዕ ጭንቀት ኣለዎም ኣብዚ እዋን እዚ። ንባዕሎም ኣብ ሰላም ቦታ ስለ ዘየለዉ፣ ኣብ ማሙቕ ስድራ ቤት ስለ ዘይዓብዩ ዘለዉ፣ ኣብ ብዙሓት ቆለውዕ እዚ። ስለዚ ብዙሓት እንድሕር እስኻ ከኣ ክትሕዛ ኣለካ ከም ስራሕኻ ማለት እዩ፣ ንዓኻ ንባዕልኻስ ጭንቀት ይገብረልካ እዩ። እዚ ሓደ ምኽንያት እዩ። እቲ ኣብ ትምህርቲ ከማን እሱ ዓቢ ጸገም ኮይኑ ኣሎ። ብዙሓት መምሃራን መምህር ብኻ ኣይኮንኩ ዝብሉ ኣለዉ። ልዕሊ ዓቕሞም ስለ ዝኾነ፣ ብርከ እቲ ቆልዓ ብሓፈሻዊ፣ ብመሰረቱ ኣብ ገዝኡ እዩ ስነ ስርዓት ክመሃር ዝግብኦ። እቲ ካልእ ተወሳኺ ከኣኒ ቋንቋ ድዩ፣ ቁጽሪ ድዩ ወይ ዝኾነ ካልእ፣ ባስትልን እዚ ዝገብርዎ ኣብ ኪንዳጋርትን ዝተፈላለየ ብኢዶም ጥበብ ገለ ዝመሃርዎ ኣብ ኪንዳጋርትን ክመሃር፣ እሱኢታት ኣብኡ ክመሃር፣ እቲ ካልእ ስነ ስርዓት ብመሰረቱ ግን ኣብ ገዛ ክመሃሮ ይግብኦ። ኣብዚ እዋን እዚ ንሪኦ ዘለና ግን ብብዝሒ ኣብ ደቂ ወጻእተኛታት ድዩ ኣብ ደቂ ጀርመን ድዩ፣ እቲኦም ቆለውዕ ኣብ ርጉእ ቦታ ኣይነብሩን ኣለዉ ወይ ርግኣት የብሎምን። ወይ ድማ ኣብ ቴሌቪዥን ጥራይ እንድሕር ይውዕሉ ኮይኖም ኣብ ገዝኦም፣ ተዓጽዮም ጥራይ ይውዕሉ እንድሕር ኮይኖም፣ ስፖርት ዘይገብሩ እንድሕር ኮይኖም፣ ብዙሕ ኣዲኦምን ኣቦኦምን ዘየውጽዎም እንድሕር ኮይኖም፣ ክስታይ ኣለዎም፣ ከምዚ ዋዒ ኣለዎም መሊሱ። በርከቲ ኤነርጂ ኣብ ነብሶም ዘሎ ስኒ ከም ቆልዓ ብስፖርት ድዩ ብምድራፍ ድዩ ዝኾነ ኣክቲቪቲ ብቴሌቪዥን ኮፍ ኣቢልካ ጥራይ ዘይኮነስ ወይ ኣይፓድ ወይ ወትኤቨር ሃንዲ ጥራይ ሂብካ ዘይኮነስ ብዙሕ ኣክቲቪቲ እንተገይሩ ግን ንሓንጎሉ ጽቡቕ፣ ንእምሮኡ ጽቡቕ፣ ንፕሳይኮሎጂ ጽቡቕ፣ ንነብሱ ጽቡቕ፣ ንኹሉ ማለት እዩ። ሽዑ ኸኣ ባላንስ ይኸውን ጠባዩ። ሕጂ ግን እቲ ዓቢ ጸገም ኮይኑ ዘሎ እቲኦም ቆለውዕ ንባዕሎም ዝያዳ ሓይሊ እዩ ዘድልየካ ክተረጋግኦም ወይ ዝያዳ ግዜ ኢኻ ክትሕልፍ ዘለካ ምስኦም። ገሊኦም ቆለውዕ ብዙሓት ኣለዉ እኹል ፍቕሪ ኣብ ገዝኦም ዘይረኽቡ። ንዕኦም ከኣ ስኒ ኖርማል ዝያዳ ግዜ ክትህቦም፣ ኣቴንሽን የድልዮም ንዕኦም ዝያዳ፣ እንታይ ዝበሃል ኣቴንሽን። ሶ ዝያዳ ገጽ ክትህቦም ኣለካ ማለት እዩ። ስለዚ እዚ ኸኣ ከቢድዎም ኣሎ ነቲኦም ኪንዳጋርትን ወይ ነቲኦም ትምህርቲ ብጠቕላላ። ድማ ኸኣ ብዙሓት ቋንቋ ኸኣ ጭራሽ ዘይክእሉ ኣለዉ። እቲ ጀርመን ማለት እዩ፣ እንድሕር ናብ ጀርመን ኣለና፣ እሱ ኸማን ዓቢ ጸገም የምጽእ ማለት እዩ። ምስቲኦም ቆለውዕ ኮሚኒኬት ክገብሩ ይክእሉን፣ ምስቲኦም ኪንዳጋርትን ኮሚኒኬት ክገብሩ ይክእሉን። ብኸምኡ ኸኣ ፍራስትሬሽን ኣብቲኦም ቆለውዕ ኣሎ፣ ብሰንኪ ቋንቋ ሕጽረታ ብዙሓት ጸገም ኣሎ። ሶ እዚ ኩሉ ደማሚርካ ኸኣ እንታይ ይመጽእ? ከምዚ ስትረስ ይህልው ኣብቲ ኪንዳጋርትን ንባዕሉ ማለት እዩ። ሶ ዝተፈላለየ ነጥብታት ወሳኒ ማለት እዩ ንክሳብ ክንድዚ ምብጽሑ። ኤንድ ካብ ኩሉ ኸኣ እኹላት ሰራሕተኛታት ተሳኢነን ኣለዋ ኣብ ኪንዳጋርትን ክሰርሓ ዝደልያ ወይ ዝተምሃርኦ። ከባቢ 98,000 ኤርትሲየሪን እየን ዝበሃላ፣ እቲአን ኣብኡ ዝሰርሓ ጎዲለን ኣለዋ ኣብ ሙሉእ ጀርመን። ብኸምኡ ኸኣኒ 383,000፣ ዳርጋ 400,000 በሎ፣ ኪንዳጋርትን ቦታ ተሳኢኑ ኣሎ ኣብ ሙሉእ ጀርመን። ገሊኦም ቆለውዕ ደቂ 3 ዓመቶም ክጅምሩ ዝግብኦም ደቂ 4 ዓመት፣ ኣርባዕተን ፈረቓን ዓመት ይጅምሩ። እዚ ኸኣ ንባዕሉ ዓቢ ጸገም እዩ። በርከት ድሮ ክንደይ ሓሊፍዎም ኣሎ። ኣብ ኪንዳጋርትን ክኸዱ ከለዉስ መቀራረቢ ነቲ ትምህርቲ እዩ ኖ። ኣብ ኪንዳጋርትን ብዙሕ ኢኻ ትመሃር፣ ኣገዳሲ እዩ ኸኣ ነቲ ቆልዓ ኣብኡ ትመሃሮ፣ ምስ ካልኦት ቆለውዕ ኮሚኒኬት ትገብሮ። ብሕልፊ ካብ 3 ዓመት ናይ ቅድሚኡ እኳ ናይ ግድን ኣይኮነን። ገሊኦም ድሕሪ 1 ዓመት ገለ ኸማን ስለ ክሰርሑ ዝደልዩ ወይ ስራሕ ስለ ክወፍሩ ዘለዎም፣ ግን ዝበለጸ ካብ 3 ዓመት እዩ ዝበሃል እንተተኻኢሉ። ግን ያ፣ ኣብ ጀርመን ማለት እዩ። ኣብ በዓል ፈረንሳ ኣብ ገለ እኳ ሽዑ ሽዑ እዮም ከማን ዝእትውዎም። 3 ወርሒ ድን ገለ ጥራይ ወይ ቁሩብ ኣዋርሕን ወይ 6 ወርሒ ረሲዐዮ ሕጂ እምበር ብጣዕሚ ትሑት እዩ። ኣብ ጀርመን እዩ ከማን ከምዚ ክሳብ 3 ዓመት ነጻ ዝወሃበካ። ኣብ ካልእ ዓድታት ብዙሕ ከምኡ የለን። ኣብ ካልእ ኣውሮጳ ብሕልፊ በዚ በዓል ፈረንሳ ድዩ ጥልያን፣ እዚ ደቡብ ሶ ኣክቹሊ እቲ ሕጊ ስለ ዘፍቅደልካ ክሳብ 3 ዓመት ከዓ ኮፍ ክትብል ትኽእል፣ ዓብ ዕድል እዩ ነቲ ቆልዓ ነስቲ ፍቕሪ ናይ ኣዲኡ ከስተማቕር። ግን እቲ 3 ዓመት ከዓ እቲአን ወሰንቲ ዓመታት እየን ነቲ ናቱ ፕሳይኮሎጂ ከማዕብል፣ ነቲ ናቱ እምሮ ከማዕብል፣ ብጣዕሚ ወሳኒ ናይ ሙሉእ ህይወቱ ዝኾነ ዓመታት እየን። ስለዚ ኣብቲአን 3 ዓመት እንታይ ኢኻ ምስ ደቅኻ ትገብር? ኣብቲ ግዜ እቲ ከዓ ክሳብ ክንደይ ኢኻ ግዜ ትህቦም? ክሳብ ክንደይ ኢኻ ፍቕሪ ትህቦም? ክሳብ ክንደይ ሰላም ኣሎ ኣብቲ ገዛ? ክሳብ ክንደይ ርግኣት ኣሎ? ሙሉእ ህይወቱ እዩ ድሓር ክስታይ ዝገብሮ። በርከ ሽዑ እዩ ከዓኒ እቲ ውፅኢቱ ከዓ ትሪኦ ኢኻ። ድሮ ኣብ ኪንደርጋርተን ክኣትዉ ከለዉ ሽዑ ሽዑ ከማን ትሪኦ ኢኻ። ክሳብ ክንደይ እቲ ብነብሱ ዝተኣማመን፣ ክሳብ ክንደይ ርግኣት ኣለዎም፣ ክሳብ ክንደይ ስነ ስርዓት ኣለዎም ስኒ ክተለልዮ ትኽእል ኢኻ። እንድሕር ኩሉ ከምቲ ዝግብኦ ቆልዓ ረኺቡ ማለት እዩ። እንድሕር ኣብ ስትረስ ዘለዎ ቦታ ወይ ኣዲኡ ፅቡቕ እንድሕር ዘየላ በይና ትዕብዮ ኣላ ከማን እቲ ቆልዓ ፅልዋ ኣለዎ ኩሉ ማለት እዩ። እንድሕር ክፉእ ዘይሓዘቶ ከማን እሳ ንባዕላ ፅቡቕ እንድሕር ዘየላስ፣ ያ ቀሊል ኣይኮነን። እቲ ቆልዓ ስኒ ይርድኦም እዩ፣ ፅልዋ ኣለዎ ብሓፂሩ። ሶ ስለዚ እቲ ቀንዲ ቀዳማይ ነገር ንኽንፈልጥ ኣብ ትምህርትን ኣብ ኪንደርጋርተን እዩ እዚ ፀገማት ዘሎ። ብሓፈሻዊ ዳርጋ ኩሉ እዚ ዝብለኩም ዘለኹ ኣብ ናይ ትምህርቲ ከማን፣ ኣብ ናይ ትምህርቲ ከዓ ዝገደደ፣ በርከ እቲ ፍልልይ ድሓር እንዳዓበየ እዩ ዝመፅእ። እቲ መንፋዕቲ ናይቲኦም ቆለዎ ኣብቲ ማለት ክትሪኦ ኢኻ፣ ክሳብ ክንደይ እዩ ሓደ ቆልዓ፣ እቲ ፖቴንሽል፣ እቲ ክእለት ክህልዎ ይኽእል እዩ። እቲ ክእለት ኣብ ነብሱ ዘሎ ግን ንስኻ እንድሕር ዘይተኸናኸንካዮ ከም ሓደ ፊዮሪ፣ ክስታይ ክምዕብል ኣይክእልን እዩ። ንኣብነት በሊሕ ቆልዓ ክኸውን ይኽእል እዩ ብተፈጥሮኡ። እንድሕር ንስኻ ግን ዘይመገብካዮ እቲ ብልሕነት ናቱ፣ ክረኣየካ ኣይክእልን እዩ ብሓፂሩ። ሶ እቲ ሓላፍነት፣ ቀንዲ ሓላፍነት ኣብ ኪንደርጋርተን ኣይኮነን። ፀፀኒሖም እዚኦም መንግስቲ ዝብሉ ሕጂ ሓላፍነት እቲኦም ስድራ ቤት ብዝያዳ ክወስዱ ኣለዎም። እቲ መንግስቲ ይኮነን ቆልዓ ዘዕብዮ፣ ስድራ ቤት እዮም ዘዕብይዎ። ቀዳምነት መሰረታዊ ኣተዓባብያ፣ ድሕሪኡ ደረጃ ከዓኒ ትምህርቲ፣ ኪንደርጋርተን ትምህርቲ፣ እቲ ካልእ ኢንስቲትዩሽን ማለት እዩ። ሶ እቲ ቀንዲ ኣገዳሲ ከዓኒ እቲ ፅቡቕ ኣተዓባብያ እንድሕር ሪኦምልካ ከዓኒ እቲኦም ኪንደርጋርተን ከማን ዝያዳ ክብረት ኣለዎም ኣብቲኦም ስድራ ቤት። ኣብቲኦም ስድራ ቤት ጥራይ ዘይኮነ ከዓኒ ኣብቲኦም ቆለውዕ ከማን ዝያዳ ክብረት ኣለዎም። እንድሕር ብኮል ሪኦምልካ፣ ድኽመት ሪኦምልካ ግን ከዓ፣ ንዓኻ የኽብሩኻ። ቀንዲ ግን ግዳይ ዝኸውን እቲ ቆልዓ እዩ። ስለምንታይ? እቲ ቆልዓ እዩ ምስኦም ዝውዕል። እንድሕር ንዓኻ ኒዕቖምኻ፣ እስኻ ከማን ዘይትግደሰሉ ኣለኻ፣ እቲ ቆልዓ ከምቲ ዝግብኦ እንታይ ይኸውን ኣሎ መሲልኩም? ሽዑ፣ እሳቶም ከዓ ብዙሕ ክብረት ኣይርእይዎን እዮም። ከማን፣ እንታይ ዝበሃል? ኣብቲ ከሳሲ ዘየለ ፈራዲ የለን። ነቲ ቆልዓ ገለ እንድሕር ኢሎሞ ወይ ገይሮሞ፣ ጨኪኖሞ፣ ከምዚ ዝበልኩ ኣሎ ከዓ የለን ማለት ኣይኮነን። እዚ ኩሉ ዶኩመንቴሽን ኣይምስመፀን ከምኡ እንተዘይከውን፣ እስቲ ስለ እንድሕር ከምዚ ደንዲኖምኻ፣ እቲ ድንዳነ ከዓ ኣብቲኦም ቆለውዕ እዮም ዘርእዩኻ። እስኻ ምናልባት ግን ኣይትሰምዖን ኢኻ። ወድኻ ክነግረካ ኣይክእልን እዩ። ኖርማል ይመስሎ ኣተሓሓዘኦም ካብ መጀመርያ እንድሕር ከምዚ ምሻለኩም ወይ ድማ ብስክፍታ ሱቕ ይብል ይኸውን እቲ ቆልዓ። ንሓቶም ዲና ኸኒ እሱ ከዓ ፀገም ኣሎ። ከመይ ውዕልካ? እንታይ ተፈፂሙ? እንታይ እንታይ ጌርኩም? ምስ መን ተፃዊትካ? ኣየነይቲ ካብቲአን ሰራሕተኛታት ትፈትወን? እቲ ሓንቲ ኸ ስለምንታይ ዘይትፈትዋ? ስለምንታይ እንታይ ጌራትካ ኢልካ እንድሕር ዘይተዛረብካዮ ከዓ ኣይዝክሮን እዩ እቲ ቆልዓ ሪፖርት ክህበካ እንታይ ተፈፂሙ ኣብቲ ኪንደርጋርተን። ግዜን ቦታን ንኽዕልለካ ክትህቦ ኣለካ፣ ክትሰምዖ ከዓ ኣለካ፣ ወይ ክተብፅሖ ከለኻ ከማን ኣብ ገሊኦም ክዛረቡ ዘይክእሉ ከዓ ክትስተብህለሉ ኣለካ። ምስ መን እዩ ዝቀራረብ ኣብኡ? ደስ ኢልዎ ድዩ ዝኸይድ ወይ ብፍርሓት ድዩ ዝኸይድ ናብቲ ገዛ? ብፍርሓት እንድሕር ክኸይድ ኮይኑ ኸ ስለምንታይ ብፍርሓት ዝኸይድ ዘሎ ኢልካ ከዓ ክትመራመር ኣለካ። ወይ ከማን ምናልባት ኣነስ ሓደ መዓልቲ ኣብዚ ኪንዳጋርተን ጃስት ክርኢ ይደሊ ወይ ፕራክቲኩም ክገብር ደልየ ኢልካ ከዓ ባዕልኻ ከማን እንድሕር ግዜ ኣለካ ሰሙን ድዩ ወይ ሓንሳብ ኣብ ሰሙን ድዩ ክሕግዘክን ይደሊ ኢልካ ይፍቀድ ድዩ ኢልካ ኣብኡ ከዓ ምስኦም ትውዕል። ሽዑ እቲ ኩነታት ከዓ ብዝያዳ እስኻ ትሪኦ። ኦፍ ኮርስ እስኻ እንድሕር ኣለኻ ከም ኣደ ከምቲ ኖርማል ማለትስ ተሰኪፈን ከማን ክቕየራ ይኽእላ እየን ወይ ካልእ ክስታይ ከሪኣ ይኽእላ እየን። ግን ብውሕዱስ እቲ ትሪኦ እቲ ኩነታት ማለት እዩ። እቲ ናይቲ ወድኻ ድዩ ናይ ዝኾነ እቲ ኪንዳጋርተን እንታይ ዓይነት እቶም ካልኦት ቆለውዕ ኸ ክሳብ ክንደይ ከመይ ኣለዉ ወይ ይፈርሑ ድዮም እቲኦም ቆለውዕ ምስአን ሰራሕተኛታት ክቐርቡ ኢልካ ትከታተሎ ማለት እዩ። ሶ እዚ ኣገዳሲ ኣርእስቲ እዩ ኣሕዋተይ። በርከ መንግስቲ ይከታተሎም እንድዩ ባይ ዘ ወይ፣ ግን እቲ ዓቢ ሽግር ኮይኑ ዘሎ ኣብኡ ከማን ኖርማል ኣብ ሙሉእ ጀርመን ኣለዉ። እቲ ቁፅሪ ሕጂ የብለይን፣ ግን ውሱናት ቁፅሪ ኣለዉ ብመንግስቲ ከምዚ ንዕኦም ዝከታተሎም፣ ነቲኦም ኪንዳጋርተን ሃንደበት ከይዶም ሽዑኡ ይርእዎም ወይ ንገሊኦም ከዓ ብቆፀራ ይመፅዎም። ሎሚ ንሕና ክንመፅእ ኢና፣ እቲ ገዛ ክንሪኦ ኢና፣ ኣተዓባብያ ከመይ ትሕዝዎም ኢልና ብዙሕ ከምኡታት ኣሎ ብመንግስቲ ወይ ሃንደበት ከማን ኮንትሮል ዝገብሩ ኣለዉ። ግን እዚኢታት ከዓ ብሰንኪ ዋሕዲ ውሒዶም ስለ ዘለዉ ኣብኡ ከማን ሰራሕተኛ ከም ቀደሞም እቲኦም ኪንዳጋርተን ብደረጃ መንግስቲ ኣይፍተሹን እዮም ዘለዉ። ከምኡ ከዓ ትምህርትታት። ስለዚ ብከምኡ ከዓ ብዙሕ ዘይንፈልጦ ፀገማት ዘጓንፎም ክህልው ይኽእል እዩ። ያ ዕድለኛ እንድሕር ኮንካ ከዓ ብሉፅ ኪንዳጋርተን ይህልዎም ከማን እያ። እዚ ከምዚ ከምፅእ ከለኹስ ኣብ ኩሉ ጠንቂ ኣሎ ማለት ኣይኮነን፣ ግን ጠንቂ የለን ክትብል ከዓ የብልካን፣ ክትፈልጦ ኣገዳሲ እዩ። ኤንድ ብሕልፊ እቲኦም ዘረባ ክዛረቡ ዘይክእሉ ወይ ፍሉያት ቆለውዕ ዝኾኑ፣ ሃንዲካፕ ዝኾኑ፣ ንዕኦም ከዓ ዝያዳ ምእላይ ዘድልዮም፣ ንዕኦም ከማን ኣገዳሲ እዩ ክተለልዮም። ደስ ኢለዎም ድዮም ዝኸዱ፣ ብሓይሊ ድዮም ዝኸዱ፣ ስለምንታይ እዮም ዝበኽዩ ናብኡ ክኸዱ ከለዉ፣ ከመይ ውዒሎም፣ ኣብ ገጾም ከ እንታይ ቅያር ትርኢ፣ ማለት ብኻልእ ኣገባብ ክትሪኦ ክትፍትን ኣለካ፣ ንዕኦም ብዙሕ ክትሓቶም ስለ ዘይትኽእል። ኤንድ ያ እንድሕር ገለ ኣስተብሂልካ ከዓ ያ ዝያዳ ኢንፎርሜሽን ረኺብካ መን ኣየናይ ኢንስቲትዩሽን ክሕግዘኒ ይኽእል፣ ናበይ ከይደ ክማኸር ይኽእል ኢልካ ከዓ ናብ ከምዚ ዝተፈላለዩ ኢንስቲትዩሽን ወይ ምስ ካልኦት ኣዴታት ርክብ ምግባር ከዓ ፅቡቅ እዩ። ባይ ዘ ወይ ምስ ኣዴታት ኣብ ትምህርቲ ድዩ ኣብ ኪንዳጋርተን ኣገዳሲ እዩ። ምስኦም ከማን ፅቡቅ እንታይ ዝበሃል ፍቅሪ ወይ ፅቡቅ ዝምድና ክትሕድር፣ መሓዙት ደቅኻ ድዩ ገለቲአን ኣዴታት ከማን ብርከ ብአን ከማን ብዙሕ ኢንፎርሜሽን ክትሰምዕ ትኽእል ኢኻ። ሳምታይምስ ከማን ከምዚ ዋትስኣፕ ግሩፕ ኣለውን፣ እሱኢታት ሽዑ ዝያዳ እንታይ ነቲኦም ደቅኻስ ውሕስና ትገብረሎም ኣለኻ። ዝኾነ ይኹን ከማን እሳተን ገለ እንድሕር ሰሚዐን ወይ ብደቀን ገለ እንድሕር ሰሚዐን ንዓኻ ይነግሩኻ። ሶ እቲ ያ ኔትወርኪንግ እሱ ንባዕሉ ዝበሃል ማለት እዩ። ነንሕድሕድካ ዝተጠማሚርካ ንደቅኻ ፕሮቴክሽን ከም ዝህልዎም ትገብር ማለት እዩ። ሶ ንኩላቶም ኣገዳሲ እዩ። እቲኦም ክዘረባ ዝኽእሉ ድዮም፣ እቲኦም ዘረባ ዘይክእሉ ድዮም፣ እቲኦም ዓበይቲ ድዩ? ኣብ ዓበይቲ ከዓ ካልእ ሽግራት ኣሎ። ንኣብነት ነንሕድሕዶም ንገሊኦም ሕጂ ቡሊንግ ዝገብሩ ኣለዉ። እሱኢታት ከማን ዓቢ ፀገም ኣሎ። ኣብ ኪንዳጋርተን ድሮ ይጅምር እዩ። ገሊኦም ቆለውዕ ያ ኣደይ ከምዚ፣ ኣዴኺ ከመይ ዳ ትመስል ገለ፣ ንኣብነት ኣከዳድና ናታ ፍሉይ እንድሕር ኮይኑ ካብ ናይቲኦም ጸዓዱ ብኡ ገይሮም ጥራይ ከማን ቲዝ ይገብርዎም። ከምዚ መሻለኩም ኤያጋን ይበሃል ብጀርመን። ኣዞ የሕርቅዎም ነቲኦም ቆለውዕ። እሳቶም ከዓ ኦፍ ኮርስ ክፉእ ክስምዖም እዩ። ኣዲኦም እንድሕር ተጸሪፋ ንኣብነት እያ፣ ያ ንኣብነት እዩ ስለ ዘጓንፍ ዝኾነ ዝኢታት ከዓኒ፣ ሽዑ እቲኦም ቆለውዕ ይሓፍሩ። እንድሕር ሓፊሩ ኣደይ ኣብ ደገ ጽንሒ እስኺ ምሳይ ከይትኣትዊ ገለ ዝብሉ ኣለዉ ብዙሓት። ኣከዳድናኣ ምናልባት ከምቲ ነቲኦም ማለት እቲኦም ቆለውዕ ብኡ ስለ ክስታይ ዝገብርዎም፣ ዘሕርቅዎም፣ ምናልባት ንስኻትኩም ከማን እቶም ተመክሮ ይህልወኩም። ኣቀራርባ ከዓ ኣገዳሲ እዩ። እንድሕር ምስቲኦም ኪንዳጋርተን ንባዕሉ ወይ ምስቲኦም መምሃራን ከማንትኒ ኦፕን ኮንካ ክትዛረብ ኣለካ ብዛዕባ ደቅኻ፣ ተገዳስነት ክተርኢ ኣለካ። ከመይ ኣሎ፣ እንታይ ይገብር ኣሎ። እንድሕር ስቕ ኢልካ ጥራይ ከም ያ ስቕ ኢልካ ከም ኣቕሓ ወሲድካዮ ሃሎ ገለ ኢልካ ጥራይ ኣቲኻ ድሕሪኡ ከዓ ምስአን ኮሚኒኬት ዘይትገብር ኮንካ ከማን ጽቡቕ ኣይኮነን። እቲ ሽዑ ሬስፔክት ከማን ብዙሕ የለን። ኣይ ሚን፣ ከምዚ እቲ ቋንቋ ከማን እንድሕር ዘይትኽእል ኮንካስ ተገዳስነት ክተሪኦም ኣለካ። ኣብ ወድኻ ክሳብ ክንደይ ከም ዝኾነ፣ እቲ ጉዳይ ከዓ ከም ትከታተሎ፣ ከምኡ እንድሕር ኮንካ ጥራይ ከዓ እዩ ሬስፔክት ዝረክብ ወድኻ ወይ ጓልካ። እንድሕር እስኻ ግን ጭራሽ ምስኦም፣ በቃ ብሰንኪ ቋንቋ ድዩ ወይ ብዝኾነ ስለ ዘይትደፍር ስለ ዝኾንካ ድዩ፣ እቲ ምዝራብ፣ ብጠቕላላ፣ ዘረባ ስለ ዘይትፈቱ፣ ብዝኾነ ምኽንያት እንድሕር ዘይትቐርቦም ኮንካ ጽቡቕ ኣይኮን። ብርከ፣ እቲኦም ቆለውዕ ምስኦም እዮም ዝውዕሉ። ናትካ፣ ያ፣ ካልኣይ ሪፕሬዘንትድ ናትካ ቦታ እዮም ዝትክእዎ ማለት እዩ፣ ነቲ ግዜ ኣብ ኪንደርጋርተን ወይ ኣብ ትምህርቲ ዘለዉ። ስለዚ ኣገዳሲ እዩ እዚ። And መወዳእታ ሓንቲ ንእሽተይ ክነግረኩም ይደሊ። ኣብ ወፅያ ዝነበረት፣ ኣብ ከምዚታት ከማን ብዙሕ ኣሎ፣ ግን ሓንቲ ብጣዕሚ፣ ያ፣ ዝተሰንብደካ ጉዳይ፣ ሓንቲ ሲንግል ማማ፣ ንጓላ ዝተጓነፈ ኣብቲ ኪንደርጋርተን ኣብቲ ቦታ ዘይግብኦም ተንኪፎማ፣ ተንኪፍዋ ኣይዝክሮን እየ። ሕጂ ሓንቲ ሰበይቲ ድያ ነይራ፣ ሓደ ሰብኣይ ኣብኡ ዝሰርሕ ኣይዝክሮን እየ። ብዘየገድስ ግን ዘይግበር ኣብቲ ኪንደርጋርተን ፈቲኑ ነቲ ቆልዓ። ኣብ ጀርመን እዩ እዚ። ኣብ ብዙሕ ከማን ተዘርጊሑ ነይሩ። ዓሚ ድዩ ቅድሚ ዓሚ ኣብ ገለ ቪድዮ ከማን ሓንሳብ ክስታይ ክዛረበሉ ፈቲነ፣ ግን ተቋሪጻ እቲኣ ቪድዮ። ኤኒወይ፣ ሎንግ ዓመትን ገለን ይገብር እዩ። ሕጂ ኣብ ሜድያ ዝነበረ፣ ሕጂ እቲኣ ቆልዓ ጽቡቕ ርክብ ስለ ዝነበራ ምስ ኣዲኣ፣ ሕጂ ከምዚታት ክፍጸም ከሎ እቲኦም ቆልዑ ከማን ይሓፍሩ እዮም፣ ይሓፍሩ እዮም። ውይ፣ እዚ ደኣ ነውሪ እዩ። ነውሪ ከም ዝኾነ ከዓ ይርድኦም፣ ይገርመኩም። ግን ሶ ኪንደርጋርተን እያ ነይራ። ግን ጽቡቕ፣ ነጻ ርክብ ምስ ኣዲኣ ስለ ዝነበራ፣ ፍርሓት ዘይብሉ ርክብ። በርከ እንድሕር ስድራ ደቅኻ ማራ ይፈርሑኻ ኮይኖም ከዓ፣ "ማማ እንታይ ክትብለኒ እያ? መሊሳ ከይትሃርመኒ፣ መሊሳ ከይትቋየቆኒ?" ወላ ሓደ ኣይትፈልጥን ኢኻ። ወላ ሓደ ክነግረካ ኣይክእልን እዩ እቲ ቆልዓ እንድሕር ክሳብ ክንዲ እዚ ፍርሓት ወይ ሪስፔክት ቱ ማች እንድሕር ኮይኑ። ሶ እንዳን፣ ነጊራታ፣ ምስ ነገረታ ኣዲኣ ሓዚና፣ ሰንቢዳ፣ ተረዲእዋ። ብኩሉ ነጊራታ ዝተፈጸመ ኣብቲ ኪንደርጋርተን። እቲኣ ቆልዓ ጀርመናዊት እያ። ሶ ከይዳ ተዛሪባቶም። ምስ ተዛረበቶም፣ ሰንቢዶም ቅድም፣ ሽዕኡ ተገልቢጦም ግን እቲኦም ኪንደርጋርተን፣ እቲኦም ሓለፍትን ኩላቶምን ንዩግንድኣምት ነጊሮምላ ጽቡቕ ከም ዘይትሕዛ ንሳ። ሕሰብሉ፣ ሕሰብሉ። እሳን፣ ተጎዲኣ ኮላ ጓላስ፣ ተገልቢጦም ግን መታን እቲ ገዛ፣ እቲኣ ኪንደርጋርተን ነቲኣ ክፉእ ሽም ከይህልዋ ወይ ኣብ ሜድያ ከይትወጽእ፣ ንዓኣ ሪፖርት ገይሮማ ኣብ ዩግንድኣምት። እዚኣስኒ ብዙሕ ጉድለት ርኢና ኣለና። ንጓላት ከምዝን ከምዝን ጽቡቕ ኣይትሕዛን እያ። እስከ ተኸታተልዋ ኢሎም ክሳይ። ሽዑ ሃንደበት ዩግንድኣምት ኣብቲ ጉዳይ ኣትዮም። እዚኦም ነቲ ናይ መንግስቲ ማለት እዮም፣ ኦፊስ፣ እንድሕር ጽቡቕ ደቅኻ ዘይትሕዛ ኣለኻ ዝከታተሉ። ሶ ከምኡ ምስ ገበረት ሰንቢዳ እዚኣ ኣደ ጠበቓ ሒዛ ቀልጢፋ ብጣዕሚ ነፊዓ። ደንዲኖማ ከዓ በይና ስለ ትዕቢ ደንዲኖማ መን ኣለዋ ዓይነት ከምዚ ምሽ ኣለኩም ብኸምኡ ክነውድቓ ኢና ኢሎም፣ ሽምና ከይጠፍእ ናይዚ ኪንደርጋርተን ሽሙ ከይባላሾ ከምኡ ክንገብር ይሓይሽ ኢሎም ግዳይ ክገብርዋ ደልዮም። ደሓር ግን ካብቲአን ብርቱዓት በዚ ከባቢ ሚዩኒክ እዩ ነይሩ እንድሕር ዘይተጋገኹ፣ ብርቱዓት፣ ጠበቓ ሒዛ፣ እቲኣ ጠበቓ ከዓ ክሳብ ኣብ ቴሌቪዥን፣ ኣብ ጋዜጣ፣ ኣብ ኩሉ ውፅያቶ ማለት እዩ፣ ክሳብ ክንደይ ክፍኣት ከም ዘሎ ድሮ ከቢድ ህይወት ዘለዋ ኣደ ማለት እዩ። በይንኻ ምዕባይ ብጣዕሚ ሓደ ካብቲ ዝኸበደ እዩ። ሶ፣ ክስታይ፣ ረዲኣታ ማለት እዩ። And እቲኦም ዩግንድኣምት ከማን ክወስድዋ ከም ዘይክእሉ ጌራ፣ በርከ እቲኦም ኪንደርጋርተን እንታይ እዮም ደልዮም? ያ፣ ብኡ ጌራ ሞራላ ክትትንከፍ፣ ክትወድቕ ወይ ደቂ ጓላ ክትውሰድ። እሳቶም ግን ኣብ መርመራ እዮም ነይሮም፣ ገና ኣይተወሰደትን ጓላ። ግን ናብ ከምኡ እዩ ዝኸይድ ነይሩ። ማለት ሓንሳብ ክከታተሉኻ ምስ ጀመሩ ከዓ ዝኾነ ብኮ ወይ ገለ እንድሕር ሂብካዮም ወይ ዝኾነ እንድሕር ክፉእ ረኺቦምልካ፣ ብቐሊሉ ክወስዱልካ ክእሉ እዮም ኣብ ገሊኡ ከባቢ። እዚ ከማን ካብ ቦታ ናብ ቦታ ፍልልይ ኣሎ ብሓጺሩ። ገሊኦም ነዊሕ ዕድል ይህቡኻ፣ እቲ ናትካ ጌጋታት ክትእርም። ገሊኦም ከዓ ብዘይ፣ ያ፣ ክንደይ ኣዴታት ኡ ይብላ ኣለዋ፣ ንሪኦ ኣለና። ሓበሻ ድየን፣ ጸዓዱ ድየን፣ ካልኦት ወጻእተኛታት ድየን፣ ደቅኻ ኣብዚ ዓዲ ደቅኻ ኣይኮኑን፣ ደቂ መንግስቲ እዮም። በቃ እዚ እዩ እቲ ሓቂ። ደቅኻ ኣይኮኑን። ፐርከ በቲ ናይ መንግስቲ ዝሓስቦ ወይ ዝብሎ እንድሕር ዘይከድካ እሳቶም እዮም ዝወስዱልካ። ሶ እዚ ከዓ ብሽም መሰል ናይቲ ቆልዓ ማለት እዩ። ኦኬ፣ ግን ሓደ ቆልዓስ ካብ ምስ ስድራ ቤቱ ዝበልፅ ቦታስ ክህልው ኣይክእልን እዩ፣ ብናይ ያ ኔቹራል ማለት እዩ፣ ብተፈጥሮ ከማን። ኢላ ብጣዕሚ እንድሕር ዝጭኮን ኣሎ ካብ ስድራ ቤቱ፣ ኦፍ ኮርስ እንድሕር ስድራ ቤቱ ብጣዕሚ ያ ንባዕሎም ጥዑያት ዘይኮኑ ወይ ከምዚ ወልፍታት ዘለዎም፣ ኣተዓባብያ ዓቕሚ ዘይብሎም፣ ግን እዚኦም ገሊኦም ካብ ጥዑያት ስድራ ቤት ከማን ዝወስዱ ኣለዉ፣ ክእረሙ ዝከኣሉ ኣሎ ከምኡታት። እዚ ከዓ ኣብ ካልእ ቪድዮታት ገሊፀዮ ነይረ። ብዙሕ ግዜ ካብቲ ሓላፍነት ስለ ዝፈርሑ እዮም። እሳቶም ምሽ ዝኾነ ኣላርም ገይሩ ኣሎ፣ ሰብ ነጊሩልካ ኣሎ ወይ ዝኾነ ሰሚዖም ኣለዉ፣ ካብ ዝኾነ ሪስክ ዝወስዱ ምሳኻ ዝሓድግዎ ባዕሎም ክሕዝዎ ሕሾም ብዘይ ሪስክ ይብሉ ማለት እዩ። እሳቶም ወሲዶሞም ማለት ግን ከዓ ሪስክ የለን ማለት ከዓ ኣይኮነን። በርከ ብዙሕ ግዜ እቲኦም ስድራ ቤት ዝወስዱ ቆለውዕ ከማን ከም ንሕና ፕሌገ ኤልተን ይበሃሉ። ፕሌገ ኤልተን ኣብዚ ዓዲ ከምዚ ንሕና ኢና ነዕብዮም፣ ፎስተር ፋሚሊ ዝበሃሉ ብእንግሊዝ ማለት እዩ። ንሕና ኢና ነዕብዮም ኢሎም ዝወስዱ፣ ካብ መንግስቲ ከዓ ዝኽፈሉ። እሳቶም ከማን ኦፍ ኮርስ መርመራ ገለገለ ይገብሩ እዮም፣ ግን ክንደይ ኣብኡ ከማን ተረኺቡሎ፣ ክንደይ ተረኺቡሎ። እሳቶም ንባዕሎም ሳምታይምስ ዘይጥዑያት እዮም። ክንደይ ስካንዳል ኣሎ፣ ክንደይ ዘሰንብደካ ስቶሪ ኣሎ። ብከምኡ ከማን እቲኦም ቆለውዕ ስኒ ብኻ ምስ ስድራ ቤቶም ተሪፎም ትብለሉ ግዜ ከማን ኣሎ። ብሽም መንግስቲ ስለ ዝኾነ መርመራታት ዝሓለፉ፣ መርመራ ከዓ ክትቀራረብ ትኽእል ኢኻ። እቲ ናይ ብሓቂ ኣተዓባብያ እሳቶም ዘዕብይዎም ግን ሓቂ ጥዑይ ድዩ ጥዑይን ከዓ ካልእ ጉዳዩ። ሶ ስለዚ ስኒ እዚኢታት ከም ዘሎ ከማን ኣብ ኪንደርጋርተን ክንፈልጥ ኣለና። ኣይመስለንን ብዙሕ ከምኡታት ዝርከብ፣ ግን ሓደ ከማን እንድሕር ኮይኑ ብዙሕ ንሓደ ቆልዓ ከምኡ ገይሩ ክሕዛ ወዲ ድዩ ጓል ብዘይገድስ ኣብ ዘይግብኦ ቦታ ወይ ዝኾነ ከርእያ ወይ ዝኾነ ናይ ሴክሹዋል ማለት እዩ፣ ፅቡቕ ኣይኮነን። ሶ ኤንድ እዚኢታት ከማን ንደቅናስ ክነዛርቦም ኣለና። እንታይ ኣሎ ሓድሽ ድማ ነፃ ክኾኑ ምሳና ከዓ ክንሕብሕቦም ኣለና። ነፃ ኮይኖም ክፈርሑና የብሎምን ካብ ዓቕሚ ንላዕሊ። ከምዚ ስቕ ኢልካ ከምዚ ብዓይነይ ዝቐፅዖም ኣነ ደቀይ ገለ ኢልካስ ናይ እንድዒ ጀስት ብፍቕሪ ክኸውን ኣለዎ ኩሉ ማለት እዩ። ማለት ኣብቲ ኦፍ ኮርስ ክሰምዑኻ ኣለዎ፣ ግን ከምዚ ብሓይሊ ከምዚ ኢትስ ኖት ጉድ። ነቲ ቆልዓ ጭንቀት ይገብረሉ እዩ። ንደሓር ከማን ብነብሱ ክትተኣማመን ገለ የካብዶ እዩ ማለት እዩ። ብዙሕ ከም ትራውማ ከማን ይሓድገሎም እዩ ንብዙሓት ቆለውዕ። ኣብ ገሊኦም ቆለውዕ ከዓ ብቐሊሉ ትርኢ ኢኻ። ምናልባት ኣብ ካልእ ግዜ ክነግረኩም ይደሊ። ኣብ ቆለውዕ እቲ ትራውማ ስኒ ድሮ ከም ዘሎ ብዙሓት ቆለውዕ ብቐሊሉ ካብ ርሑቕ ተለልዩ ኢኻ። እቲ ናቶም ጠባያት ስለምንታይ እዩ ከምዚ? ስለዚ እቲ ትራውማስ ኣብ ገዛኻ እዩ ዝጅምር። ነቲ ቆልዓ ምስጋር ማለት እዩ። ስለዚ ናይ ጸዓዱ ኣተዓባብያ እዩ ጽቡቕ ኣይኮንኩን ዝብል ዘለኹ ኣብዚ ከማን። ናቶም ጥራይ እዩ ጥዑይ፣ ግን በቲ መጽናዕቲ እንድሕር ከይድና ግን እሱ ግን ኤቪደንስ ዘለዎ እዩ፣ ምስክራት ዘለዎ እዩ። መኣስ እዩ ሓደ ቆልዓ ሕጉስ ዝኸውን ወይ ሕጉስ ኣተዓባብያ እንድሕር ሃልይዎ ከዓ ድሓር ዕዉት ዝኸውን እንታይ ዓይነት ኣተዓባብያ ክህልዎ ኣለዎ? ብርከ እዚ ኦቨር ሊበራል ኣተዓባብያ ከማን ጽቡቕ ኣይኮነን። ከምዚ ማራ ሊበራል እንድሕር በቃ ድላይ ይግበር፣ ኩሉ ናጽነት እዩ ዘለዎ፣ ኩሉ ዝደልዮ እየ ዘማልኣሉ፣ ከምዚ ሓደ ንጉስ ኩሉ በቃ ዝደለዮ ልዕሊ ዓቕመየ ከማን ዝገብረሉ ገለ ከማን ጽቡቕ ኣይኮነን። እዚ ከዓ ቱ ማች እዩ፣ ዩ ኖው። ሶ እቲ ማእኸላይ መገዲ ክንረክብ ኣገዳሲ እዩ። ኣየናይ ብዙሕ መጽናዕቲ ከዓ ኣለዎ፣ እንታይ እንተገበርካ ይሓይሽ። ግን ሓቂ ሓይሽ ኣብ ከምኡ ከዓ ኣነ እንታይ ይብል፣ ኦፍ ኮርስ ናትካ መንፋዕቲ ወሳኒ እንድዩ፣ ግን ዕድል ከ ኣሎ። ብርከ ኣብዚ ዓዲ ብሕልፊ ኣብ ወጻኢ ብዙሕ ካልእ ስለ ክንደይ ኣለዉ ብጣዕሚ ኩሉ ጽቡቕ ዘዕበይዎም ኣብ ጽቡቕ ክስታይ ዘይወደቁ ከ ኣለዉ። ሓቀይ ከምኡ ከዓ ግልብጥሽ ዘይተገደስሎም ዳርጋ በይኖም ዝዓበዩ ከዓ ኣብ ፅቡቅ ደረጃ ዘለዉ ኣለዉ። ስለዚ ስኒ ቁሩብ ከዓ ያ ዕድል ከማን ወሳኒ እዩ። ወይ ያ ሓይሊ ኣምላኽ ድዩ ወይ እቲ ቆልዓ ብተፈጥሮኡ ከዓ ንባዕሉ ከመይ ኣይናይ መገዲ ይሕዝ፣ ምሴናት ርኽቱ ይኸይድ፣ እንታይ ከ ይስሕቦ ዝያዳ። ብተፈጥሮኦም ቆለውዕ ገሊኦም ኣለዉ፣ ዝኾነ ነገር ክመሃሩ ይደልዩ፣ ብቐሊሉ ደስ ይብሎም፣ መፅሓፍ ይፈትዉ። So of course ከምኡ ዓይነት ቆልዓ፣ እስኻ ሓጊዝካዮ ድዩ ዘይሓገዝካዮ ብተፈጥሮ እንድሕር ኮይኑ፣ ፅቡቅ መገዲ ክሕዘልካ እዩ። ያ እንድሕር ዘይግደስ ኮይኑ ብኩሉ ካልእ ግን እቲ ንዕኡ ዝጠቕሞ፣ ስቕ ኢሉ ምስ ካልኦት ቆለውዕ ጥራይ፣ ንዕኡ ምናልባት ግዳይ ዝኾንዎ እንድሕር ዝያዳ ዝስሕቦ ኮይኑ፣ ካልእ መገዲ ክሕዝ እዩ። So እስኻ ፅዒርካ ይፀዓርካ ከማንስኒ፣ ጥራይ ኣይኮነን ወሳኒ። ያ፣ እንታይ እዩ፣ ኣምላኽ ክሕልወልካ ኣለዎ ነቲ ቆልዓ ብሓፂሩ። So ስለዚ ስኒ፣ ክስታይ፣ ማለት ስኒ እቲ ቆልዓ ርኢኻስ ንስድራ ቤት ከማን ክትፈርድ የብልካን ብሓፂሩ። ያ፣ እሱ ማለት እየ። Anyway፣ ጠቒሙኩም ክኸውን ተስፋ ይገብር። እዚ ግን ከዓ ከም ዝግምቶ ኣብ ጀርመን ጥራይ ዘይኮነስ ኣብ ንኩሉ ሙሉእ ምዕቡላት ሃገር ወሳኒ ኮይኑ ይስምዓኒ። I hope ክጠቕመኩም። እንድሕር ደሊኹም ከዓ ኣብ ዩቲዩብ ኣለኩም፣ በቃ ኣብ ኢንተርኔት ፈትሽዎ። እንታይ ኣሎ ብዛዕባ ኪንደርጋርተን ኣብዚ እዋን እዚ ኣብ ጀርመን ዝተፈጸመ፣ Zustand in den Kindergärten ኢልካ ኣብ ጉግል እንድሕር ጌርካ መዓት ዶኩሜንቴሽን ይመጻካ እዩ። ቀደም ሊንክ ይሓድገልኩም ነይረ ኣብ ታሕቲ፣ ሕጂ ግን ደሓን ቀስ ኢልኩም ኣብ ጉግል ባዕልኩም ረኣይዎ፣ እቲ ገዳስነት እንድሕር ኣለኩም። Thank you. Bye.